ክብሪ ንኣምላኽ ይኹን። እንኳዕ ብሰላም ናብ ቤት እግዚኣብሔር መጻኹም። ብቐጥታ ናብቲ ሎማዓንቲ ኣብ ልበይ ኣምላኽ ዘቐመጦ ቃል እግዚኣብሔር ናብኡ ክንሓልፍ ኢና ማለት እዩ። መታን ንኽትሕዙኒ፣ እቲ ሓሳበይ ብዛዕባ ሕብረት እዩ። ብዛዕባ ሕብረት ኢና ክንርኢ። ብኡ ኣቢልና ኸዓ ሓደ ብሓደ ገለ ሓደ ሸሞንተ ነጥብታት ክንርኢ ኢና ማለት እዩ። ልዕሊ ዝኾነ ነገር ኣብ ሕብረት ምህላው እቲ ዝዓበየ ኣምላኽ ንህዝቡ ዝሃቦ በረኸት ጸጋ እዩ። ሰብ ኣብ ሕብረት ክህሉ ማለት ካብ ድኻም፣ ካብ ስንፈት፣ ካብ ሽግር ዝናገፈሉ ቦታ እዩ። ኣብ ሕብረት ሰብ ተዘየለ፣ ብቐሊሉ ሰይጣን ከጥቅዖ ወይ እውን ከዳኽሞ ዝኽእለሉ ቦታ እንተ ደኣ ሃልዩ ሰብ ብውልቁ ክኸውን ከሎ እዩ። ስለዚ ብዛዕባ ሕብረት ክንዛረብ ከለና፣ ብዛዕባ ቤተ ክርስቲያን ንዛረብ ከም ዘለና፣ ብዛዕባ ማሕበር ኣምላኽ ንዛረብ ከም ዘለና እንዳሓሰብኩም ክትሰምዑኒ ደስ ይብለኒ። ብዛዕባ ሕብረት ክንብል ከለና፣ ማሕበር ኣምላኽ ምዃና እንተሓሲብና፣ ኣብ ንሓድሕድና ዘለና ቦንድ ኸዓ ክነትሮ ኢና ማለት እዩ። መብዛሕትኡ ግዜ ብዙሓት ሰባት ብዛዕባ ሕብረት ክዛረቡ ከለዉ፣ ብዛዕባ ማሕበር እዛረቡ ከም ዘለዉ ኣይሓስቡን እዮም። ስለዚ ብዛዕባ ሕብረት ሎማዓንቲ እተን ዘምፀአን ሓሳብ ሕብረት፣ ሕብረት፣ ሕብረት ኢለ ክዛረብ ከለኹ፣ at the same time ከዓ እንታይ ክትርድኡኒ ደስ ይብለኒ፣ ብዛዕባ ማሕበር፣ ብዛዕባ ቤተ ክርስቲያን ንዛረብ ከም ዘለና ክትርድኡኒ ደስ ይብለኒ ማለት እዩ። ኣምላኽ ንደቂ ሰባት፣ ወይ ከዓ ናይ ኣምላኽ ዕላማ ንዓይን ንዓኻትኩምን ኣብዚ ምድሪ፣ ንምንታይ ኣብዚ ምድሪ ጸዊዕና ንዝብላ ሰለስተ ነጥብታት እየን ኩሉ ግዜ ከም ንብለን ማለት እዩ። ንሱ ኸዓ ቀዳማይ ወንጌል ምእንቲ ክንሰብኽ እዩ፣ ካልኣይ ከዓ ኣብ ማሕበር ኣምላኽ ምእንቲ ክንህሉ እዩ፣ ሳልሳይ ከዓ ክነምልኾ እዩ። ስለዚ እታ ወሳኒት ነገር ኣብዚ ግን እንታይ እያ? እታ ማሕበር ኣምላኽ ትብል ወሳኒት እያ። ንምንታይ ይመስለኩም? ማሕበር ኣምላኽ እያ ወንጌል ዝሰብኩ ሰባት ትዕጥቕ። ማሕበር ኣምላኽ እያ ተኣኪባ ነምልኾ እንታይ ክትገብር፣ ትውፈ ማለት እዩ። ስለዚ ማሕበር ኣምላኽ እንተላ ወይ ከዓ እቲ ሕብረት እንተሎ እቲ ወንጌል ምዝርጋሕ ክህሉ እዩ ማለት እዩ። ወይ እውን ኣምልኾ ከዓ ክህሉ እዩ። ስለዚ ማሕበር ኣምላኽ ክትህሉ ከላ በዚ ሓደ ናብ ኣምላኽ ዘተኮረ እዩ፣ በዚ ሓደ ከዓ ናብ ዓለም ዘተኮረ እዩ ማለት እዩ። እዚ ብዛዕባ ሕብረት ክንብል ከለና እዚ ክልተ ሳይድ ኣለዎ። ናብ ኣምላኽ ዘተኮረ ኣምልኾ፣ በዚ ሓደ ከዓ ናብ ዓለም ዘተኮረ ንሱ ከዓ ወንጌል እዩ። ሰብ ናይ ብሓቂ ኣብ ሕብረት እንተ ደኣ ሃልዩ ንኣምላኽ ዝኸውን ህይወት ኣለዎ፣ በዚ ሓደ ከዓ ንነብሳት ወይ ከዓ ንወንጌል ዝኸውን ከዓ ህይወት ኣለዎ ማለት እዩ። ስለዚ ነዚ እንዳሓሰብኩም ክትሰምዑኒ ደስ ይብለኒ ማለት እዩ። ኣብ መጽሓፍ ቅዱስ ኣብ መዝሙር ዳዊት 133 ከይድና እንተ ደኣ ርኢናያ ሓደ ቃል ኣሎ። ኩልና ንፈልጦ ኢና። እንታይ ይብል? ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ጥዑምን እዩ ምስ በለ፣ ክልተ ነገር ይዛረብ ኣብዚ። ሓደ ብሓደ፣ ካልኣይ ከዓ ሓቢሮም ዝብል ማለት እዩ። እቲ ብሓደ ዝብል ምእካብና እዩ። ሓቢሮም ዝብል ከዓ ልቢ ንልቢ ተዋሂብና ምዕያይና እዩ ዘመልክት። እዚ ኣሕዋት ወይ ከዓ ናይ እግዚኣብሔር ሰባት ወይ ቤተ ክርስቲያን ተኣኪባ ብሓደ ክትከውን ከላ ሽዑ እዩ ለውጢ ዝመጽእ። ሽዑ እዩ እንታይ እዩ ዝብለና? ከምቲ ዘይቲ ኣብ ጭሕሚ ወይ ከዓ ኣሮን ድሕሪኡ ኸ እንታይ ዝገብር? ናብ ኩሉ ኣካላቱ እናወረደ ዝኸይድ እዩ ዝብለና። እዚ ኣብኡ ኸ እንታይ ኣሎ? ህይወትን በረኸትን ኣሎ። ህይወት ናይ ንሕና ዳ ህይወት ረኺብና እንዲና። እቲ ህይወት ዝብሎ ዘሎ ንደገ ዘለዉ ሰባት ናብ ህይወት ዘምጽእ እዩ ዝብሎ ዘሎ። ህይወት ከምኡ እዩ። በረኸት ከዓ ንዓና ዝኸውን ማለት እዩ። እዚ at the same time ብሓደ ሓቢርና ወንጌል ክንሰብኽ ከለና እንታይ ኣሎ? ህይወት ኣሎ። ናብታ ማሕበር ኣብ ጸጽባሕ ከምኡ እዩ ዝብለና ግብረ ሃዋርያት ከይድና እንተ ደኣ ርኢና። ኣብታ ማሕበር ኣብ ጸጽባሕ ዝድሕኑ እንታይ ይገብር ነበረ? ይውስኽ ነበረ። እንታይ እንተ ደኣ ኢልኩም እቲ ምንጪ ሕብረቶም እዩ። ጽቡቕ ሕብረት እንተ ደኣ ሃሊካ፣ ሃዋርያት እንታይ እዮም? ብሓደ ሓቢሮም እንጌራ ክቆርሱ ከለዉ፣ ብሓደ ሓቢሮም ክጽልዩ ክጅምሩ ከለዉ፣ እታ ሓንቲ ነገር እንታይ? ኣብታ ማሕበር ከዓ ኣብ ጸጽባሕ ዝድሕና ነብሳት ይውስኽ ነበረ እዩ ዝብለና። እቲ ምኽንያት እንታይ እዩ? እቲ ጥዑይ ዝኾነ ሕብረት እዩ ማለት እዩ። ስለዚ ጥዑይ ዝኾነ ሕብረት እንታይ የምጽእ እንተ ደኣ ኢልኩም፣ ምድሓን ነብሳት እዩ ዘምጽእ። ሕሙም ሕብረት ከ ምድሓን ነብሳት ዘይኮነስ ምጥፋእ ነብሳት እዩ ዘምጽእ። እዚ ክንፈልጦ ዘለና ሓቂ። ስለዚ ነፍሳት ኣብ ጸጽባሕ ካብታ ማሕበር ጎድሉ እንተ ደኣ ሃልዮም፣ ንሕብረትና መጀመርያ ኣብ ግምት ክነእትዎ ኣለና። ሕብረተይ ጥዑይ ድዩ? ዘይጥዑይ ሕብረት ነፍሳት እዩ ዘጥፍእ። ጥዑይ ሕብረት ግን ኣብታ ማሕበር ኣብ ጸጽባሕ ዝውስኻ ነፍሳት የምጽእ። ስለዚ ብመሰረት መዝሙር ዳዊት 133 ኬድና እንተ ደኣ ርኢና፣ ጥዑይ ሕብረት እንታይ እዩ ዘምጽእ? ህይወት ኣለዎ። At the same time ከኣ በረኸት ከኣ ኣለዎ። እዚ ነዚ ኣብ ግምት ክንእትዎ ኣገዳሲ። ብኻልኣይ ደረጃ ኣብ ኤፌሶን ምዕራፍ 4 ከይድና ከኣ ነዚ ጽቡቕ ገይሩ ዘመልክተና ሓቂ ኣሎ። ኩልና ንፈልጦ ኢና። ኣብ ኤፌሶን ምዕራፍ 4 ጥቕሲ ካብ 11 ጀሚርና፣ ኩልና እዩ ዝብለና፣ ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ብጽሕና ክርስቶስ። ኣብ ምንታይ ይመስለኩም እዚ? ኣብ ሕብረት። ምእካብና ቀዳማይ እንታይ ኢልና ኣለና? በዚ ሓደ ወገን ነፍሳት ትድሕኑ ኢልና ኣለና፣ በረኸት ከኣ ኣለዎ ኢልና ኣለና። ካልእ ኣብዚ ምእካብ ከኣ እንታይ ኣሎ መስለኩም? እዚ ኣርባዕተ ነገራት ኣሎ። ኣነን ንስኻትኩምን እንታይ ምእንቲ ክንገብር? ናብ ሕብረት እምነት ምእንቲ ክንመጽእ፣ ንዓቢ ማለት እዩ። ንነፍሳት ኣውትሳይደርስ ጥራይ ኣይኮኑን ዝጥቀሙ፣ ወይ ከኣ ሰባት ምድሓን ጥራይ ኣይኮኑን። እቶም ዝደሓኑ ሰባት ከኣ እንታይ? ናብ እኹል ሰብኣይ ዝዓብይሉ ቤት እዩ ማለት እዩ ሕብረት። እዚ ጥዑይ ሕብረት እንተ ደኣ ነፍሳት ከኣ ኣብ ማእኸል እታ ማሕበር እንታይ ክገብሩ ይጅምሩ መስለኩም? እናዓበዩ እናወሰኹ ክኸዱ ይጅምሩ። እቲ ካልኣይ ከኣ ምዕባዮም ብእምነት ምዕባይ ጥራይ ኣይኮነን ዘለዎም፣ ብፍልጠት ከኣ ይዓብዩ። ሕጂ ነፍሲ ወከፍና ኣብቲ ሕብረት፣ ኣብቲ ናይ ብሓቂ፣ ኣብታ ማሕበር ኣምላኽ ወይ ከኣ ኣብታ ቤት ኣምላኽ ንብሎ ዘለና ናይ ብሓቂ ኮኔክትድ እንተ ደኣ ኮይንና፣ እንታይ ኣሎ? ቀዳማይ ብእምነት እንዳዕበና ንኸይድ። ብእምነት እናዕበየሉ መገዲ ከኣ እንታይ እዩ? መጽሓፍ ቅዱስ እምነት ካብ ምስማዕ እዩ፣ ምስማዕ ከኣ ካብ ቃል ክርስቶስ እዩ። ስለዚ እምነትና ከዕብዮ ዝኽእል ቃሉ እዩ ማለት እዩ። ንቃሉ ብመጠን ዝሓዝናዮ እምነትና ከኣ ብመጠኑ ከይዓቢ። እዚ እቲ ቀዳማይ እዩ። ከምኣ እያ ትብለና፣ ኩልና ናብ ምንታይ? ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ብጽሕና ክርስቶስ ክሳዕ እንበጽሕ። ምስኣ ከኣ እንታይ ኢሉ ኣሎ? ንምህናጽ ስጋ ክርስቶስ ምሉኣት ምእንቲ ክንከውን እዩ ዝብለና። ኣበየናይ? ኣብቲ ሕብረት እዩ ዝብሎ ዘሎ። ሕጂ እንታይ ክትርድኡኒ ደስ ዝብለኒ? ቀዳማይ ኣብቲ ሓቀኛ ሕብረት ምዕባይ እምነት ኣሎ። ኣብቲ ሓቀኛ ሕብረት እምነትካ እንታይ እናገበረት እያ ትኸይድ? እናወሰኸት እያ ትኸይድ። ሕጂ እምነትኩም በዚ ኣጋጣሚ እዚ እምነተይ እናዓበየ ይኸይድ ኣሎ ዶ ወይ እናወሰኸ ይኸይድ ኣሎ ዶ ኢልኩም ንርእስኹም ሕተትዋ። እቲ ካልኣይ ከኣ ፍልጠት እዩ። ብፍልጠት እንታይ እናገበርካ ክንርኢ ኢና፣ እንታይ እዩ እቲ እምነት፣ እንታይ እዩ እቲ ሕብረት ዝብል ጽንሕ ኢልና ክንሪኦ ኢና። ግን ከም መእተዊ ክኾነኒ እየ ነዚ ሓሳብ እዚ ዝብለኩም ዘለኹ። ቀዳማይ እምነት እብለኩም ኣለኹ፣ እቲ ካልኣይ ከኣ ብፍልጠት፣ ሳልሳይ ከኣ ናብ እኹል ሰብኣይ ይኸይድ ማለት እዩ። እንታይ እዩ እዚ እኹል ሰብኣይ? ጳውሎስ ኣብ ቆሮንጦስ ክዛረብ ከሎ፣ ቆልዓ ከለኹ ኢሉ፣ ከም ቆልዓ እዛረብ፣ ከም ቆልዓ ኸኣ ይሓስብ ነበርኩ። ሰብኣይ ምስ ኮንኩ ኸ ነቲ ናይ ቆልዓ ነገር እንታይ ገብሮ? ትገድፎ ማለት እዩ። እዚ እንዳዕበኻ ትኸይድ፣ ናብ እኹል ሰብኣይ ትኸይድ፣ ማቹር ትኸውን፣ ኣብቲ መንፈሳዊ ነገር እንዳበሰልካ ትኸይድ። ንዓይ ንዓይ ዘይኮነስ ንሓወይ ንሓወይ ዝብል ልቢ ይህልወካ ማለት። እዚ ናይ ሓቀኛ ሕብረት መግለጺ ወይ ከኣ ኣብቲ ሕብረት እትረኽቦ በረኸት እዩ ማለት እዩ። ራብዓይ ከኣ ናብ ልክዕ ምልኣት ብጽሕና ክርስቶስ። እዚ ኸኣ ናብኡ ክርስቶሳዊ ህይወት ይህልወካ ወይ ከኣ ክርስቶስ ዝመስል ህይወት ይህልወካ። እንታይ እዩ ክርስቶስ ዝመስል ህይወት? ሰባት ንዓኻ ክርእዩ ከለዉ እንታይ እዮም ዝብሉ? እዚ ንክርስቶስ ዝመስል። መልክዕና ገለ ዘይኮነሲ ኣካይዳና ንክርስቶስ ዝውክል፣ ክርስቶስ ክርስቶስ ዝሽትት ወይ ከኣ ክርስቶስ ክርስቶስ ዝብል ህይወት ይህልወና ማለት። ኣብ ምንታይ እዩ? እዚ ናይቲ ሕብረት በረኸት እዩ። እቲ ሓቀኛ ሕብረት እዚ የምጽእ ወይ ከኣ እዚ ይፍልፍል። ሓደ ሓሙሽተ ነጥብታት ጠቒስና ኣለና። ቀዳማይ ምድሓን ነፍሳት ኢልና ኣለና። ካልኣይ ከኣ ሕብረት ወይ ከኣ ብእምነት ትዓቢ ኢልና ኣለና። ሳልሳይ ብፍልጠት ትዓቢ ኢልና ኣለና። ራብዓይ ከኣ ናብ ሰብኣይ ገጽካ ትስጉም ኢልና ኣለና። ሓምሻይ ከኣ እንታይ ኢልና ኣለና? ንክርስቶስ ዝመስል ህይወት ይህልወና። እዚ እቲ ሓቀኛ ሕብረት እዩ። ኣየናይ ሕብረት እንተ ደኣ ኢልና፣ ሕብረት፣ ሕብረት፣ ሕብረት ክንብል ከለና፣ እቲ ጥዑይ ሕብረት ብምንታይ ይልካዕ ትብል? ኣብ ንሓድሕድና ብዘሎ ርክብ እዩ። ኣብ ቤተ ክርስቲያን ብሓደ መጺና ስቕ ኢልና ንኸይድ እንተ ደኣ ሃሊና፣ ሓቀኛ ሕብረት ኣለና ክንብል ኣይንኽእልን ኢና። ሓቀኛ ሕብረት መለክዒኡ ኣብ ንሓድሕድና ዘለና ርክብ፣ ኣብ ንሓድሕድና ዘለና ቦታ እዩ ማለት እዩ። ኣብ ልቢ ሓውኻ ዘለካ ቦታ ወይ ከኣ ኣብ ልብኻ ኣሕዋት ዘለዎም ቦታ ብኡ እዩ ዝልካዕ። እዚ እቲ መለክዒ እዩ። ስለዚ ኣብ ሓቂ ሕብረትኩም ወይ ከዓ ኣብ ንሓድሕድና ዘለና ሕብረት እታ እንኮ ክንልክዓላ ንኽእል ነገር እንተ ደኣ ሃልያ ኣብ ንሓድሕድና ዘለና ርክብ እዩ። ጥዑይ ሕብረት እቲ ውፅኢታቱ ክንሪኦ ኢና፣ ግን እቲ ምንጩ እቲ ንልክዓሉ መገዲ እንታይ እዩ እንተ ደኣ ኢልና ኣብ ንሓድሕድና ዘለና ርክብ እዩ። ስለዚ ኣብ ንሓድሕድኩም ወይ ኣብ ንሓድሕድና ዘለና ርክብ ኣብ ሕብረት ኣብ ቤተ ክርስቲያን ወይ ከዓ ኣብ ማሕበር ከመይ እዩ? እዚኣ እንተ ደኣ ለኪዕናያ ኣብ ንሓድሕድና ዘለና ርክብ ጥዑይ እንተ ደኣ ኮይኑ ማለት እዩ፣ ጥዑይ ሕብረት ኣለና። እቲ ጥዑይ ሕብረት ከዓ እንታይ ይፍልፍል እንተ ደኣ ኢልና እዚ ዝረኣናያ ሓሙሽተ ነጥብታት ይፍልፍል ማለት እዩ። ስለዚ ኣብ ሕብረት ምህላውና እዚ ጥቕምታት ኣለዎ። እዚ ዝረኣናያ ሓሙሽተ ጥቕምታት መለክዒኡ ከዓ እንታይ እዩ? ኣብ ንሕድሕድና ዘለና ርክብ ኢልና። ስለዚ ናብቲ ቀንዲ ክብሎ ደልየ ዘለኹ እዚ ሕብረትና ብኸመይ ኢና ክንሕልዎ? ኤኒወይ እንታይ ክንብል ጸኒሕና? በረኸት ኣለዎ፣ ህይወት ኣለዎ፣ ምዕባይ ኣለዎ፣ ብፍልጠት ብእምነት ምውሳኽ ኣለዎ ክንብል ጸኒሕና። ሕጂ እዚ እንተ ደኣ ኮይኑ ብኸመይ ኢና ነዚ ሕብረት እዚ ክንሕልዎ ንኽእል? ኣብ መጽሓፍ ቅዱስ ማእለያ ዘይብሉ ጥቕስታት ንሕብረትና ክንሕልወሉ ወይ ከዓ ንሕብረትና ክንዕቅበሉ እንኽእል ጥቕስታት ነጊርና ኣሎ። እዚ ኣብዚኣ ኸዓ እተን ቀንዲ ነጥብታት ናይ ሎማዓንቲ ሸሞንተ ነጥብታት ኣለዋ። እንተኽኢልኩም ብዙሕ ነጥብታት ክነምጽእ ንኽእል ኢና፣ ግን እተን ብዝተረዳእኒ ንዓይ እተን ሸሞንተ ዓበይቲ ኢለ ዝጠቐስክወን ሸሞንተ ነጥብታት ኣለዋ። ቀዳማይ እቲ ንሕብረትና ብምንታይ ንሕልዎ ወይ ከዓ ኣብ ንሓድሕድና ዘለና ሕብረት ጥዑይ ምእንቲ ክኸውን ወይ ከዓ ዲያብሎስ ምእንቲ ከየዕንዎ ወይ ከዓ ዲያብሎስ ምእንቲ ከይፃወተልና ውዲቱ ኣይንስሕቶን ኢና ንዝበሎ እንታይ ዓይነት ውዲት እዩ ዲያብሎስ ኣብ ማእኸልና ከፃውደልና ዝኽእል ንዝብል ነጥብታት ሓደ ሸሞንተ ንሕብረትና ክንሕልወሉ ንኽእል መገዲ ጠቒስና ኣለና። ቀዳማይ እንታይ ኮይኑ ይርድኣኒ? ጥዑይ ሕብረት ምእንቲ ክህልወካ ሓደ ነገር ቀዳማይ ክንገብሮ ዘለና ሰብ ብውልቁ ምስ እግዚኣብሔር ጥዑይ ሕብረት እንተ ደኣ ሃለዎ ኣብ ማሕበር መጺኻ ጥዑይ ማሕበር ወይ ጥዑይ ሕብረት ክህልዎ ብግዲ እዩ። ጥዑይ ሕብረት ብውልቁ ዘይብሉ ሰብ ኣብ ማሕበር መጺ ጥዑይ ክኸውን ኣይክእልን እዩ። ንምንታይ? ማሕበር ውጽኢት ናይ ብውልቆም ዝተሰርሑ ሰባት እያ። ሰብ ብውልቁ ከይተሰርሐ ናብ ማሕበር እንተ ደኣ መጺኡ እንታይ ክኸውን ይመስለኩም? ፊት ክገብር ኣይክእልን እዩ። ንምንታይ? ኣምላኽ በብመገድና ሰሪሑ ኣብ ማሕበር ኣምጺኡ ንዓለም ምእንቲ ክንበጽሕ ኢሉ እዩ ዝኣኻኽበና ዘሎ። እቲ ዕላምኡ ንሱ ስለ ዝኾነ። ኣይዘወይ ኣነ ንስኻትኩምን ክንዘልል ክጥዕመ ከምኡ ኣይኮነን። እቲ ናይ ኣምላኽ ዘለኣለማዊ ዕላማ ነፍሳት ናብ ምድሓን ክመጹ እዩ። ስለዚ ናብዚ ክእክበና ከሎ ንውልቅና ክሰርሐና ተሰሪሕና መጺና ናብ ዓለም እንታይ ምእንቲ ክንከውን? ማሕበር መዋፈሪት እያ። መዋፈሪት ስለ ዝኾነት ከዓ በብውልቅና ተሰሪሕና ምስ መጻና ከይድና ከዓ ወንጌል ክነብጽሕ ንኽእል ማለት እዩ። ስለዚ ብውልቁ ጥዑይ ሕብረት ምስ ኣምላኽ ዘለዎ ሰብ ኣብ ማሕበር መጺኡ እንታይ ክገብር ይኽእል? ንኻልኦት ክጸሉ ይኽእል ማለት እዩ። ሸኸም ኣይኮነን ዝኸውን፣ ይሽከም ማለት እዩ። እንተ ደኣ ብውልቁ ጥዑይ ዘይብሉ ሰብ እንተ ደኣ በዚሑ ኣብ ማሕበር ግን እንታይ ክኸውን እዩ? እቶም ተሰሪሖም ዝመጹ ሰባት እንታይ ክገብሮም? ክኸብዶም ይኽእል እዩ። ስለዚ ኣብዚ ግዜ እዚ ማሕበር ካብ ንቕድሚት ገጻ ትስጉም ንድሕሪት ገጻ ክትስጉም እያ ማለት እዩ። እዚ እቲ ቀዳማይ እንታይ? ጥዑይ ሕብረት ምስ ኣምላኽ ዘለዎ ሰብ ኣብ ሕብረት ጥዑይ ክኸውን እዚ ክንልውጦ ዘይንኽእል ሓቂ እዩ። ነዚ ክገልጸልና ዝኽእል ቀዳማይ መልእኽቲ ዮሃንስ እቲ ብፍቕሪ ንፈልጦ ሰብ ዮሃንስ ዝጸሓፎ መልእኽቲ ሓደ ኣሎ። ኦኬ። እንታይ እዩ እቲ ሓሳብ? ቅድሚ ምንባበይ ዮሃንስ ንኻልኦት ናብ ሕብረት ምጹ ክብሎም ከሎ እቲ ናቱ ሕብረት ምስ መን እዩ ነይሩ? ሕብረትና ምስ መን እዩ ዝብሎም ዘሎ? ምስ ኣቦን ምስ ወዱን እዩ። ስለዚ ንሕና ምስ ኣቦን ወዱን ሕብረት ስለ ዘለና ንስኻትኩም እውን ከዓ ምሳና እንታይ ግበሩ? ሕብረት ግበሩ ኢልና እንታይ ንገብረኩም ኣለና? ንልምነኩም ኣለና ኢሉ እዩ ጽሒፉ። ስለዚ ኣነ ንስኻትኩምን ከዓ ምስቶም ምስ ኣቦን ምስ ወድን ሕብረት ዘለዎም ሕብረት እንተ ደኣ ጌርና ሕብረትና ጥዑይ ክኸውን እዩ። ነዚ እቲ ዮሃንስ ከም ዝበልኩም ደስ ዝብለኒ ካብ ጥቕሲ 1 ጀሚረ ክሳብ ጥቕሲ 4። እቲ ካብ መጀመርያ ዝነበረ፣ ንሕና ዝሰማዕናዮ፣ ብዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። እታ ምስ ኣቦ ዝነበረት ህይወት፣ ንዓና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ፣ ንምስክር ንነግር እውን ኣለና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና፣ እቲ ዝረኣናዮ ዝሰማዕናዮ ንኣኻትኩም ንነግር ኣለና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ስለዚ እንታይ ኢሉ? ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣለና። ሕጂ እንታይ ከረዳእኩም እየ ኣብዚ ደልየ ዘለኹ? ሰብ ምስ ኣቦን ምስ ወዱን ጥዑይ ሕብረት እንተ ደኣ ሃልይዎ፣ ካልኦት ምስኡ ሕብረት ክህልዎም ይኽእል እዩ። ንምንታይ? እቲ ዕላማ ናይቲ ሰባት ንጽውዐሉ ውልቃዊ ዕላማ ኣይኮነን፣ ወይ ከዓ ናይ ሰብ ዕላማ ኣይኮነን፣ መንፈሳዊ ዕላማ ስለ ዝኾነ። እዚ ነዚ መንፈሳዊ ዕላማ እዚ ክትሃርም እንተ ደኣ ኮይኑ፣ ነዚ ወንጌል ንብሎ ዘለና፣ ኣምልኾ ንብሎ ዘለና፣ ምዕባይ ኣብታ ማሕበር ዘሎ ብዙሕ ኣክቲቪቲስ ክማላእ እንተ ደኣ ኮይኑ፣ ሰባት እንታይ ክኾኑ ኣለዎም? ብውልቆም ምስ ኣምላኽ ሕብረት ክህልዎ ኣለዎም። ሽዑ ነቲ ካልእ ሰብ ንዓ ምሳይ ሕብረት ግበር ክትብሎ ከለኻ፣ ሕብረተይ ከኣ ምስ መን እዩ? ምስ ኣቦን ምስ ወዱን እዩ ኢልካ ከኣ እንታይ ክትገብሮ ክትኽእል ኢኻ? ምሳኻ ሕብረት ክህሉ ክትጽውዖ ትኽእል ኢኻ ማለት እዩ። ሰብ ብውልቁ ምስ ኣምላኽ ሕብረት እንተ ደኣ ዘይብሉ ግን ንሰባት ክጽውዖ ይኽእል እዩ፣ ግን ሕብረቱ ጥዑይ ሕብረት ዘይብሉ ንሰባት ከኣ ናብ ኣምላኽ ከምጽእ ግን ኣይክእልን እዩ። ብኻልኣይ ነዚ ሓሳብ እዚ ክድግፈልና ዝኽእል እንተ ደኣ ሃልዩ መጽሓፍ ሃጌ 1:8 እዩ። እንታይ ይብለና? ኣብ ሃጌ ከይድና እንተ ደኣ ርኢናዮ፣ እቲ ታሪኽ ንፈልጦ ኢና። ቤት ናይ እግዚኣብሔር ዓንያ ከላ መብዛሕትኦም ህዝቢ ቤቶም ኣብ ምስራሕ ጓዩ ነይሮም። ሽዑ እግዚኣብሔር ብነቢዩ ገይሩ ሓደ መልእኽቲ ምጽዩ። ቤተይ ዓንያ ከላስ ንስኻትኩም ኣብ ስሉም ኣባይትኹም ክትነብሩ ዶ ይግብኣኩም እዩ? ስለዚ እንታይ ኢልዎም? ናብ ኣኽራን ደይቡ፣ ዕንጨይቲ ከኣ ኣምጹ፣ ነታ ቤት ከኣ እንታይ ግበርዋ? ስርሕዋ። ሕብረት ክስራሕ ዝኽእል ናብ ኣኽራን ደይብካ ዕንጨይቲ ምምጻእ እዩ። እታ ቤት ከኣ ትስራሕ። ሎም ኣባይን ኣባኻትኩምን ክነምጽኦ ከለና ነዚ ቃል እዚ፣ እዚ ሕብረት ጥዑይ ሕብረት ክስራሕ ዝኽእል ኣብ ኣኽራን ኣብቲ ናይ ውልቂ ግዜና ብንገብሮ ኣክቲቪቲስ እዩ ማለት እዩ። ሰብ ብውልቁ ምስ ኣምላኽ ግዜ እንተለዎ፣ እታ ቤት፣ እዛ መንፈሳዊት ቤት ንብላ ዘለና፣ እዛ ቤት ኣምላኽ ንብላ ዘለና፣ እዛ ቤተ ክርስቲያን ክንብላ ከለና፣ ጥዑይ ቤተ ክርስቲያን ክንምስርት ንኽእል ኢና። ግን ሰይጣን ሰብ ብውልቁ ሕብረት ክህልዎ ኣይክእልን እዩ። እቲ ብሓደ ምእካብ ክነምጽኦ ንኽእል ኢና። ብሕብረት ክንእከብ ከለና ግን እንታይ ከድልየና ይመስለኩም? ልቢ ንልቢ ክንወሃብ እንተ ደኣ ኮይንና ምስ ኣምላኽ ግዜ ከድልየና እዩ። ኣነ ንዓኻትኩም፣ ንስኻትኩም ከኣ ንዓይ ኣብ ንሓድሕድና ዘለና ሕብረት ምእንቲ ክህልወና ወይ ከኣ ልቢ ንልቢ ምውሃብ ክህልወና እንተ ደኣ ኮይኑ፣ እቲ ሓደን ቀዳማይን ክኸውን ዘለዎ እንታይ እዩ? ሰብ ብውልቁ ግዜ ክህልዎ። ሰብ ብውልቁ ግዜ እንተ ደኣ ዘይሃልዮ፣ ቀዳማይ ኣብ ቤተ ክርስቲያን ክመጽእ ይኽእል እዩ፣ ግን ልቢ ንልቢ ክወሃብ ኣይክእልን እዩ። ክእከብ ይኽእል እዩ፣ ግን ንሓዉ ክቕበሎ ኣይክእልን እዩ። ደሓን ጸኒሕና ኣብቲ ናይ ካልኣይ ሳልሳይ ክንሪኦ ኢና። ግን እንታይ ከረዳእኩም ባህ ይብለኒ፣ ብውልቅኹም ብውልቅና ምስ ኣምላኽ ግዜ እንተ ደኣ ሃሊና፣ ኣብ ቤተ ክርስቲያን መጺና ምስቶም ኣብ ቤተ ክርስቲያን ዘለዉ ሰባት፣ ምስቶም ብውልቆም ምስ እግዚኣብሔር ሕብረት ዘለዎም ሰባት ክንገጥም ንኽእል ኢና። ሽዑ ኸዓ እንታይ ክንገብር? ለውጢ ክነምጽእ ንጅምር ማለት እዩ። እቲ ለውጢ ኸዓ እንታይ እዩ? እቲ ኣብ ላዕሊ ዝረኣናዮ ምድሓን ነፍሳት ክመጽእ ይኽእል እዩ። ብእምነት ምዕባይ ክመጽእ ይኽእል እዩ። ብፍልጠት ምዕባይ ክመጽእ ይኽእል እዩ። ካብኡ ኸዓ ናብ እኹል ሰብኣይ፣ ናይ ቆልዓ ነገር ሓዲግካ ናብ ማቹሪቲ ወይ ከዓ ናብ ዕቤት ክትመጽእ ትኽእል ኢኻ። እቲ ሓምሻይ ከዓ ንክርስቶስ ዝመስል ህይወት ከዓ ክህልወካ ይኽእል እዩ ማለት። መዓስ እንተ ደኣ ኢልና፣ ሰብ ብውልቁ እንተ ደኣ ተሰሪሑ ኣብ ማሕበር ለውጢ ከምጽእ ብግዲ እዩ። ምስ ኣሕዋቱ እንታይ ክገብር? ክሰማማዕ ብግዲ እዩ ማለት እዩ። እዚ እቲ ቀዳማይ ነጥቢ ክኸውን ከሎ፣ ካልኣይ ከዓ ኣብ ሕብረት ብፍልጠት ምዕባይ። ዲያብሎስ ቀዳማይ እዚ ብውልቁ ሰብ ምስ ኣምላኽ ክህሉ ዲያብሎስ ኣይደልዮን ኢልና ኣለና። ምስ ኣምላኽ ሕብረት እንተ ደኣ ሃልዮ ኣብ ቤተ ክርስቲያን ከም ዘስልጥ ስለ ዝፈልጥ፣ ሰብ ብሮክን ዝኾነ ህይወት፣ ዝተሰባበረ ህይወት ክህልዎ እዩ፣ ዝተጠላለፈ ህይወት ክህልወና እዩ ዝደልየና። ንምንታይ እንተ ደኣ ኢልና፣ ማሕበር እንተ ደኣ ዕላማኣ ስሒታ፣ ሰይጣን እንታይ እዩ ዕላምኡ ሃሪሙ ማለት እዩ። ስለዚ ካብ ዕላማና ከስሕተና እንተ ደኣ ኮይኑ፣ ሰብ በብውልቁ እንታይ ይገብሮ? የዳኸሞ ማለት እዩ። ኣብ ማሕበር ሓይሊ ዘይብልና ኸውን። ካልኣይ ከዓ ብፍልጠት ምዕባይ እዩ። ኣብዚ ክነስተውዕሎ ዘለና ኩሉ ካብታ ዝደቐቐት፣ ክሳዕታ ዝዓበየት ንገብሮ ነጥብታት ብፍልጠትን ብምስትውዓልን ክንገብሮ ኣገዳሲ እዩ። ሕጂ እውን ኣብቲ ናይ ጸሎት ህይወት ንብል ኣለና። ሕጂ ኸዓ ምስ ቃሉ ዘለና ሕብረት እየ ከረዳእኩም። ንቃሉ ብዝግባእ ምፍላጥ ኣብ ሕብረት ወሳኒ እዩ። ከም ድሌትካ ኮይንካ ምኻድ ኣብ ሕብረት ለውጢ ከምፀልና ኣይክእልን እዩ። በረኸት ከምፀልና ኣይክእልን እዩ። ሰባት ክድሕኑ ኣይክእሉን እዮም። እንታይ ደኣ ንኩልና ጋይድ ክገብረና ዝኽእል ናይ ቃሉ ምርዳእን ናይ ቃሉ ፍልጠትን እዩ። እሱ እዩ ንዓና ካብ ኩሉ ኣሲሩ ናብ ሓደ ዕላማ ከኺደና ዝኽእል። እንታይ እዩ? ቃሉ። ብፍልጠት እንታይ ንብላ ኣለና? ብፍልጠት ምዕባይ። ሓደ ክልተ ጥቕስታት ክርእየ እሞ፣ ቀዳማይ ጴጥሮስ 1:2ን ካልኣይ ጴጥሮስ 1:3ን ክንርኢ ኢና። ኦኬ። ኣብ ቀዳማይ ጴጥሮስ 1:2 እንታይ ኢሉ? ከምቲ ናይ ቀደም ፍልጠት እግዚኣብሔር ኣቦና ብቅድስና መንፈስ ንምእዛዝ ብደም የሱስ ክርስቶስ ንምንጻግን ጸጋን ሰላምን ኣባኻትኩም ይብዛሕ ምስ በለ እንታይ ሓዙለይ? ብፍልጠት ጸጋን ሰላምን ኣባኻትኩም ይብዛሕ ይብል ኣሎ። ብምንታይ? ብፍልጠት ናይ እግዚኣብሔር ማለት እዩ። ኣብ ካልኣይ ጴጥሮስ ከዓ ኸይድና 1:3 ኸይድና እንተ ደኣ ርኢና ኸዓ እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔር ዝኸውን ኩሉ ካብ ዝህበና። ብምንታይ? ብፍልጠት። ብፍልጠት ናይ መን? ፍልጠት ደግነቱን ክብሩን ኣምላኻዊ ሓይሉ ንህይወትን ፍርሃት እግዚኣብሔርን ዝኸውን። ሕጂ ኣብቲ ብፍልጠት ኣቢሉ ጸጋ ባና ይውሕዝ ኣሎ። ኣብዚ ኸዓ ብፍልጠት ኣቢሉ ኸዓ ንህይወትን ንፍርሃት እግዚኣብሔርን ዝኸውን ነገር ከዓ ኣባና ይውሕዝ ኣሎ። እዚ ኣምላኽ ንማሕበሩ ብፍልጠት እንታይ ክገብራ እዩ ዝደሊ? ከውፃ። ብፍልጠት ናይ መን ግን? ናይ ቃሉ። ብፍልጠት ናይ መን? ናይ ፍቓዱ። እንታይ ገብራ? የውፃ። ሽዑ ብኡ ኣቢላ ኸዓ ብቃሉ በቲ ፍልጠት ኣቢላ ኸዓ እንታይ ክትገብር? መጠን ብቃሉ ዝተረዳእናዮን ዝፈለጥናዮን ማለት እዩ። ኣብ ማሕበር እንታይ ንኸውን? ፋንክሽን ወይ ከዓ ክንንቀሳቐስ ከለና ንኣሕዋትና ንጠቕሞም ማለት እዩ። ወይ ምስ ኣሕዋትና ኸዓ እንታይ ንገብርን ኢና? ኣይንጋጮን ኢና። ጸጋ እንተ ደኣ ሃልዩ፣ ጸጋ ኣምላኽ ተገሊጹ እዩ። ንኹሉ ሰብ ከዓ እንታይ ገይሩ እዩ ዝብለና? ምድሓን ኣምፂኡ። ጸጋ ክግለጽ ከሎ ምድሓን እዩ ዘምፅእ። ስለዚ ብፍልጠቱ ኣባይን ኣባኻትኩምን ጸጋ እንተ ደኣ ገሊጹ ምድሓን ከመፅእ። ናይ መን ምድሓን? ናተይን ናታትኩምን ኣይኮነን። ንሕና ድሒንና እንዲና ኢልና ንሓስብ። ሓቀይ? ንመን ደኣ? ነቶም ኣውትሳይደርስ ወይ ከዓ ነቶም ኣብ ደገ ዘለዉ ምድሓን ክነምፀሉ ንኽእል ጸጋ እዩ። እዚ ጸጋ እዚ ከዓ ብፍልጠቱ ኣቢሉ ኣባይን ኣባኻትኩምን እንታይ ይገብር? ይሰርሕ። ካልኣይ፣ ኣብቲ ካልኣይ እንታይ ኢሎ? ኣብቲ ናይ ካልኣይ ጴጥሮስ ንህይወትን ንፍርሃት እግዚኣብሔርን ዝኸውን ብምንታይ? ብፍልጠቱ። ሓቀይ? ንቅድስና፣ ንህይወት ዝኸውን ብምንታይ ይመስለኩም? ሰብ ምስ ቃሉ ዘለዎ ግዜ እናወሰኸ እንተ ደኣ ኸይዱ፣ ህይወቱ ኸዓ እናተቐየረት እያ ትኸይድ። ንምንታይ? እቲ ቃል ጸጋ ሓዘል እዩ፣ ሓይሊ ሓዘል እዩ። እዚ ንፍርሃት እግዚኣብሔርን ንህይወትን ዝኸውን ኩሉ ኣብቲ ፍልጠት ኣሎ። እዚ ንቃል ኣምላኽ ብዝፈለጥናዮ መጠን፣ ብኡ መጠን ከዓ እንታይ ንኸውን መሰኩም? ህይወትና እናተቐየረ ይኸይድ። እዚ ምስ ቃል ኣምላኽ ዘለና ግዜ ከዓ ሰይጣን ክህልወና ኣይደልን እዩ። እዚ ኣብ ሕብረት ክንህሉ ከለና ሓደ እቲ ናይ ጸሎት ግዜና ክህሉ ኣገዳሲ፣ ካልኣይ ከዓ ናይ ቃል ኣምላኽ ግዜና ከዓ ክህሉ ከዓ ወሳኒ እዩ። ፍልጠቱ ከዓ፣ ባርያይ ከዓ ብፍልጠቱ ከዓ ንብዙሓት እንታይ ክገብር እዩ ዝብለና? ምሽ? የጽድቕ፣ የናግፍ፣ ሓቀይ? እዚ ብፍልጠት ኣቢልና ከዓ ንብዙሓት ኣብ ቤተ ክርስቲያን ዘለዉ፣ ኣብ ደገ ዘለዉ ከዓ ክነናግፍ ንኽእል። ስለዚ ክልተ ነጥብታት ንሕብረትና ክንሕልወሉ ንኽእል ክልተ ነጥብታት ርኢና ኣለና። ሰብ ንሕብረት ክዕቅበሉ፣ ክሕልወሉ ዝኽእል ቀዳማይ ብውልቁ ምስ ዝጽሊ ንሕብረት ይጠቅም። ብውልቁ ናይ ቃል ኣምላኽን ናይ ምርዳእ ናይ መጽሓፍ ቅዱስን ምስ ዝህልዎ ከዓ ንሕብረት ይጠቅም። ኣብ ሳልሳይ ደረጃ ሕብረትና እንሕልወሉ መገዲ ኢና ንርኢ ዘለና። እንታይ እዩ? ኣብ ንሓድሕድና ዘለና ርክብ ከዓ ወሳኒ እዩ። እዚ ከዓ እንታይ ክህልዎ ኣለዎ? ምምዕዓድ። ዕብራውያን 10:25 ከምኡውን ዕብራውያን 3 ኣከታቲለ ከንብበን እየ እሞ፣ ዘን ሽዑ ብኡ ከዓ ገለ ክንብል ኢና። ዕብራውያን 10:25። ኦኬ። ካብ 24 ጀሚረ እንተ ደኣ ርኢናያ፣ ንፍቕርን ንሰናይ ግብርን ንምንቕቓሕን ኣብ ንሓድሕድና ነስተብህል። እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ። ትፈልጡ፣ ዲያብሎስ ንሓድሕድና ክንመዓዓድ ኣየድልየናን እዩ። ሓውኻ ገለ ነገር ኣብ ዝረኣኻሉ ክትምዕዶ ይደልየካን እዩ። ንምንታይ? ምምዓድ ፍቓድ እግዚኣብሔር ምዃኑ ፈልጥ እዩ። ንሓውና እንመልሰሉ እንኮ መገዲ ካብ ብዛዕባኡ ምዝራብ፣ ከይድካ ክትምዕዶ፣ ክትዛረቦ፣ እዚ ናይ እግዚኣብሔር ሓሳብ እዩ። ስለዚ እንታይ ይብለና? ንሓድሕድና እንታይ ንግበር? ንመዓዓድ። ገሊኣቶም ልማድ ከም ዝገብርዎ ኸኣ ኣኼባና ኣይንሕደግ። ሓውና ሽግር ኣብዚ እንታይ ማለት እዩ ይመስለኩም? ኣኼባና ኣይንሕደግ፣ ንሓውኻ ኣብ ክንዲ ምምዓድሲ ካብኡ ኣይትርሓቕ እዩ ዝብል ዘሎ። ኣብ ቤተ ክርስቲያን ኣኼባኹም ሓደ ሽግር ኣብ ዝረኣኹምሉ፣ ክላእ እዚ ደኣ ከምዚ እንዲ ኢልኩም ካብ ቤተ ክርስቲያን ካብ ምጥፋእ ወይ ከዓ ካብ ምርሓቕ እንታይ ግበርዎ? ከይድኩም መዓድዎ እዩ ዝብል ዘሎ። እታ መልእኽቲ ንሳ እያ። ገሊኣቶም ልማድ ከም ዝገብርዎ ኣኼባኹም ግን እንታይ ግበሩ? መዓድዎ። ሽግር እንተ ደኣ ርኢኹም ከይድኩም ብፍቕሪ ብትሕትና ንሓውኹም እንታይ ግበርዎ? መዓድዎ። ኣብ ሓውኹም ሽግር ክህሉ ይኽእል እዩ ወይ ሽግር ክህሉ ይኽእል እዩ ኣብ ኩላትና ማለት እዩ። ካብ ንዓይ ትርሕቁኒ ወይ ካብታ ማሕበር ካብ ትርሕቁ ነቲ ሰብ ረኺብኩም እንታይ ግበርዎ እያ ትብል እታ መልእኽቲ? መዓድዎ። እዚ ኸኣ እታ መዓልቲ እቲኣ ከም ትቐርብ ከም ዘላ ፈሊጥኩም እንታይ ግበሩ? ተመዓዓዱ። እዚ ኣብቲ መወዳእታ ዘመን እንታይ ክገብር እዩ? ዲያብሎስ ምፍልላይ ከም ዘምጽእ ፈሊጥኩም እንታይ ግበሩ? ተመዓዓዱ። ኣብ ንሓድሕድኩም ኣይትረሓሓቑ እዩ ዝብል ዘሎ። ናብ ዕብራውያን ምዕራፍ 3 እውን ነዚ ሓሳብ እዚ ዘራጉደልና መልእኽቲ ኢና ነንብብ። ዕብራውያን 3:12ን 13ን። ኦኬ። ኣሕዋተየ፣ ኣቱም ኣሕዋተየ፣ ሎሚ ክበሃል ከሎ ኣብ ጸጽባሕ ንሓድሕድኩም እንታይ ግበሩ? ተመዓዓዱ እምበር ሓደ እኳ ካባኻትኩም ሓጢኣት እናዓሸወ ከይተርር እሞ፣ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ። እንታይ እዩ ዝብል ዘሎ? ኣቱም ኣሕዋተየ፣ ሎሚ ክበሃል ከሎ ኣብ ጽባሕ ንሓድሕድኩም ተመዓዓዱ። ሓደ እኳ ካባኻትኩም ሓጢኣት እናዓሸወ፣ ሓደ ዝዓሸወሲ ንመን የጠንቅቕ ኣሎ? ንኹላቶም። ሓደ እዩ እቲ ዝብድል ዘሎ። ሓደ ካባኻትኩም ኢሉ እዩ ዝገልጾ ዘሎ። ሓደ ካባኻትኩም ሓጢኣት እናዓሸወ ከይተርር እሞ፣ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ። ስለዚ እንታይ ይብሎም ኣሎ? ተመዓዓዱ። ናይ ሓደ ሽግር ናይ ኩልና ሽግር እዩ ኣብ ሕብረት። ናይ ሓደ ዓወት ከዓ ናይ ኩልና ዓወት እዩ። ስለዚ ሓደ ምስ ዝብድል ተጠንቀቑ ኩልኹም እዩ ዝብለና ዘሎ። ከምኣ ዝብል ኣብ ሓደ ካባኻትኩም ዘይኣምን እኩይ ካብ ኣምላኽ ዘርሕቕ ከይህሉ እንታይ ግበሩ? ተጠንቀቑ። ግን ከዓ እንታይ ግበሩ? ተመዓዓዱ። ስለዚ ንሓድሕድና ምምዓዓድ ናይ እግዚኣብሔር ሓሳብ እዩ። ንሓድሕድና ኣብ ሓውኹም ሽግር ክትርእዩ ከለኹም ወይ ኣብ ሓውና ሽግር ክንርኢ ከለና እንታይ ንግበሮ? ከይድና እዝን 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 ካብ ምስ ካልኦት ኮይንና ከምዚ እንዲ ካብ ንብል ከይድና ንሓውና ንሽግሩ እንታይ ምግባር እዩ? ምንጋር እዩ ማለት እዩ። ነዚ እውን ዝድግፈልና ኣብ ቀዳማይ ተሰሎንቄ 5:11 ኣሎ። ንዓንቢበ ናብታ ኔክስት ክሰግረ። ኦኬ፣ 5:11። ስለዚ ከምቲ እትገብርዎ እውን ዘለኹም ንሓድሕድኩም ተመዓዓዱ እሞ እቲ ሓደ ነቲ ሓደ እንታይ ግበሮ? ይህነጾ። ሕጂ ምምዓዓድ ምህናጽ እዩ ማለት እዩ። ስለዚ ኣነ ንዓኹም፣ ንስኹም ንዓይ ወይ ኣብ ንሓድሕድና ክንመዓዓድ ከለና መን እዩ? ንተሃናነጽ ኣለና ማለት እዩ። ማሕበር ብኡ እያ ትስራሕ። ስለዚ ንሕብረትና ክንሕልወሉ እንኽእል ሳልሳይ ነጥቢ ንሓድሕድና ምምዓዓድ እዩ። ንሓድሕድና ምምዓዓድ ማለት ንሓድሕድና እንታይ ምግባር ማለት እዩ? ተሰሎንቄ ይነግረና ኣሎ። ንሓድሕድኩም ምትህንናጽ እዩ። ንሓውኻ መዓዶ፣ ግን ብግቡእ፣ ብፍርሃት ኣምላኽ፣ ብትሕትና ጌርካ ንሓውኻ ትምዕዶ ማለት እዩ። ራብዓይ ኣስኣሰር ሰላምን ንሓውኻ ዝሃንጽ ምግባር እዩ። እዚ ኸዓ ኣብ ሮሜ ጽቡቕ ገይሩ፣ ኣብ 14 ካብ 13 ክሳብ 23 ወይ እውን ሮሜ 15:23 እውን ጽቡቕ ገይሩ የንብቦ እዩ። እዚኣ ክትዕገሱኒ ኢኹም፣ ኣገዳሲ ነጥቢ ስለ ዝኾነ ከንብበልኩም እዩ። ሮሜ 14 ካብ 13 ጀሚረ። ስለዚ ኣብ ንሓድሕድና ኣይንፍረድ። ሓደ እኳ ንሓዉ መዐንቀፊ ወይስ መሐንኮሊ ከይገብረሉ ግዳ እዚ ፍረዱ። ኣይፍረድ እንዳበለ እቲ ክንፈርዶ ዘለና ግን እነግረና ኣሎ። ነቲ ከም ርኹስ ዝርእዮ ደኣ እዩ ንኡ ርኹስ ዝኾኖ እምበር፣ ብርእሱስ ገለ ርኹስ እኳ ከም ዘየልቦ ጎይታና የሱስ እፈልጥ ተረዲኤ እውን ኣለኹ። ሓውኻ በቲ ብልዕኻ እንተጓሃየ፣ ደጊም ብፍቕሪ ኣይኮንካን ትኸይድ ዘለኻ እሞ፣ እቲ ክርስቶስ ዝሞተሉ ብብልዕኻ ኣይተጥፍኣዮ። መንግስቲ ኣምላኽሲ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር፣ ብብልዕን መስተን ኣይኮነትን እሞ፣ ነቲ ሰናይኩም ኣይተጽርፍዎ። እቲ በዚ ኸምዚ ንክርስቶስ ዘገልግል ንኣምላኽ ባህ የብሎ፣ ብሰብ እውን ፍቱን እዩ። እምበኣርስኸ ኣስኣሰር ናይ ሰላም ነገርን ኣስኣሰር ንሓድሕድና ዝሃንጽን ንስዓብ። እቲ ተግባር ኣምላኽሲ ብምኽንያት ብልዒ ኣይተፍርሶ። ኩሉ ንጹህ እዩ። ነቲ ብውልውል ዝበልዕ ሰብ ግና ክፉእ እዩ። ሓውኻ ዝዕንቀፈሉ ዘበለ ዘይምግባር፣ ስጋ ዘይምብላዕ፣ ወይኒ እውን ዘይምስታይ ጽቡቕ እዩ። ንስኻ ኣታ እምነት ዘለካ ኣብ ቅድሚ ኣምላኽ ንርእስኻ ትህሉ። እቲ በቲ ጽቡቕ ኢሉ ዝፈተኖ ነገር ኣብ ርእሱ ዝፈርድ ብፁዕ እዩ። ግናኸ ኣብ እምነት ዘይኮነ ዘበለ ኩሉ ሓጢኣት እዩ። እቲ እናተወላወለ ዝበልዕ ብእምነት ስለ ዘይበልዐ ይኹነን እናበለ። ትደልየ ዘለኹ እንታይ እዩ? ንሓውና ኣብ ቤተ ክርስቲያን መዐንቀፊ ንኹኖ። ዝኾነ ይኹን ሓውኻ ዝዕንቀፈሉ ዘበለ ዘይምግባር። ቤተ ክርስቲያን ሰላማ፣ ሓድነታ ክሕሎ እንተ ደኣ ኮይኑ፣ ትገብርዎ ዘበለ እስኪ ከም ቃሉ ድዩ? ንሓወይ ይዕንቀፈሉ ኣሎ ድዩ? ንኣምላኽ ይሕግሶ ድዩ? ንሰባት የድሕን ድዩ ኢልና ክንሓስብ ኣገዳሲ እዩ። ባይዘወይ፣ ኣብ ቤተ ክርስቲያን ነጻ ኮይንና ተጸዊዕና ኢና። ግን እቲ ነጻነትና ሰባት ክዕንቅፍ ግን ኣይተጸዋዕናን። ነጻነትና ንምኽንያት ስጋውነት ክንገብሮ ግን ኣይተጸዋዕናን። ስለዚ ኣብ ቤተ ክርስቲያን ክንህሉ ከለና ሓውኻ ዝዕንቀፍ ዘበለ፣ ሓውኻ ዝጉህየሉ ዘበለ እንታይ ምግባር? ዘይምግባር እዩ። ሓውኻ ዝዕንቀፈሉ ትገብር እንተ ደኣ ሃሊኻ፣ ብእምነት ኣይኮንካን፣ ብኡን ንኣምላኽ ባህ ኣየበልካዮን እዩ ዝብለና ዘሎ። ኣብ ንሓድሕድና ንሓወይ ዝዕንቅፎ ነገር ኣሎ ድዩ ኢልና ክንሓስብ እንተ ደኣ ጀሚርና፣ ሕብረትና ክሕሎ እዩ ዝጅምር። ብሓደ ኸዓ ክንከይድ ንጅምር፣ ንሓደ ዕላማ ኸዓ ክንጎይ ንጅምር ማለት እዩ። ስለዚ ኣብ ቤተ ክርስቲያን ከም ድላይካ ኮንካ ምንባር የለን፣ ግን ከም ቃሉ ኮንካ ግን ምንባር ኣሎ። ኣብ ማእኸልና ድኹማት ዝመስሉ ሰባት ክህልዉ ይኽእሉ እዮም። ንዖም እውን እንታይ ንግበሮም? ነታትዮም። ኣብ ላዕሊ ኮይንና ከምዚ ግበሩ፣ ከምዚ ኣይትግበሩ ይንበሎም። ወሪድና ምስኦም ሒዝናዮም እንታይ ንግበር? ንደይብ። ስለዚ እቲ ኣብዚኣ ንሓውኻ ዝሃንጽ ጥራይ ምግባር። ቤተ ክርስቲያን ዕላማኣ ሰባት እንታይ ምእንቲ ክገብሩ ይመስለኩም? ምእንቲ ክዓብዩ። ካልእ ዋላ ሓንቲ ዕላማ የብላን። ሰባት ብእምነት ክውስኹ እዩ፣ ንክርስቶስ ክመስሉ እዩ። ከም ድላይካ ኮንካ ምምላስ የለን። ኣሐጉሰኒ እንዲ፣ ነጻ እንዲ ዝብል መንፈስ ካብ ልብና ነውጽአ። ንክርስቶስ ይሕጉሶ ድዩ? ንሓወይ ይሃንጾ ድዩ? ንሓወይ ክዕብዮ ይኽእል ድዩ ኢልና እንተ ደኣ ሓሲብና፣ ቤተ ክርስቲያን ትህነጽ፣ ካብ ምፍልላይ ከኣ ንሕሎ ማለት እዩ። ባይዘወይ፣ ኣብ ቤተ ክርስቲያን ምፍልላይ ዘምጽኡ ሰባት እቶም ንርእሶም ዝነብሩ ሰባት ጥራይ እዮም። ስለዚ ንርእስና ምንባር ዘይኮነስ ንክርስቶስ። ክርስቶስ ከኣ እንታይ እዩ? ንሓውኻ ዝሃንጽ። ክርስቶስ እኮ ካብ ሰማይ ዝወረደሉ ምኽንያት እኮ ንዓይን ንዓኻትኩምን ካብቲ ዘለናዮ ከውፅአና እዩ። ንርእሱ ኣይኮነን ነይሩ፣ ሰብ ኮይኑ፣ ፍጹም ሰብ ከኣ ኮይኑ፣ ባርያ ሰብ ከኣ ኮይኑ። ንምንታይ እንተ ደኣ ኢልኩምኒ፣ ንዓይን ንዓኻትኩምን ከውፅአና ስለ ዝደልየ። ናተይን ናትኩምን ዕላማ ከኣ ንሕና ክንወፅእ ዘይኮነስ ሰባት ሒዝና እንታይ ክንገብር? ክንወፅእ። ስለዚ ንሰባት ምኹናን ዘይኮነ ንሰባት ሒዝናዮ ምውፃእ፣ ንሰባት ምዕንቃፍ ዘይኮነ ንሰባት እንታይ ምግባር? ምድጋፍ። ጎይታ ባርኩም። እዚ እቲ ራብዓይ ሓሳበይ እዩ። እቲ ሓምሻይ ሓሳበይ ከኣ ንሓውኻ ከም ዘለዎ ምቕባል። ወይ ከዓ ኣብ ልዕሊኡ ዘይምፍራድ። ኣብቲ ርእይ ኣቢልና ነርና፣ ግን ኣብዚ ጥቕስታት እንዳወሰኽና ክንርኢ ኢና። ከም ዘለዎ ምቕባል ድኹም ክኸውን ይኽእል ብዓይንና ማለት እዩ። ወይ እውን ዝበሃግ ሰብ ከይመስል ይኽእል እዩ። ንቀበሎ ግን ከምቲ ክርስቶስ ንኽብሪ ኣምላኽ ኢሉ ንዓይ ንዓኻትኩምን ተቐበለና፣ ንስኻትኩም ከዓ እንታይ ግበሩ? ንሓድሕድኩም እንታይ ግበሩ? ተቐባበሉ። ምናልባሽ እቲ ሰብ እቲ ወላ ሓንቲ ምሳና ዘይከይድ ክኸውን ይኽእል እዩ፣ ግን ስለ ክርስቶስ ኢልና ነቲ ክርስቶስ ዝሞተሉ ዕላማ ህያው ምእንቲ ክንገብር ኢልና፣ ብዘይ ኣሸጋሪ ክኸውን ይኽእል እዩ፣ ብዘየገድስ። ግን ክርስቶስ ኣሸገርቲ ከለና ደይኮነን ተቐቢልና። መን ኣሎ ካብ ማእኸልና ጥዑይ ምስ ኮነስ ክርስቶስ ተቐበሎ? ወላ ሓደ ሰብ ክርስቶስ ኣሸጋሪ ከለና እዩ ተቐቢልና። ንሕና ግን ነቶም ኣሸገርቲ ንርሕቖም፣ ነቶም ንዓና ዝመስሉ ግን ንቐርቦም። እዚ ኣብ ቤተ ክርስቲያን ህያው ኮይኑ ንሪኦ ዘለና ሓቂ እዩ። ንዓኻ ዝመስሉኻ ጥራይ፣ ካብቶም ንዓኻ ዘይመስሉ ግን ትርሕቕ። ኖ፣ ንሰባት ክንቀርቦምን ክንርሕቆምን ከለና ብዕላማ ንቕረቦም። ንክርስቶስ ወይ ከዓ ንክርስቶስ ምእንቲ ክመስሉ ኢልና ንቕረቦም፣ ብእምነት ምእንቲ ክዓብዩ ኢልና ንቕረቦም። ነዚ ሓደ ክልተ ጥቕስታት በዚ እውን ክንርኢ ኢና። ሮሜ 14 ካብ 1 ክሳዕ 3፣ ከምኡውን ሮሜ 15:1 ከንብበን እየ እሞ ድሕሪኡ እተን ዝተረፋ ክንርኢ ኢና። እቲ ብእምነት ድኹም ዝኾነ ብናይ ጥርጥር ከይተኸራኸርኩም እንታይ ግበርዎ? ተቐበልዎ። ተቐበልዎ፣ በቃ፣ ኣርባዕተ ነጥቢ። ድኹም እዩ ብእምነት። ምናልባሽ ንሕና ብእምነት ዓቢና ክንከውን ወይ እሶም ብእምነት ዓብዮም ክኾኑ፣ ተቐበሉኒ ንዓይ። ብእምነት ንዓኹም ከይመስል ይኽእል እዩ፣ ግን ከይተኸራኸርኩም ተቐበሉኒ። ንሕብረትና ክሕልዎ ዝኽእል ንሓውኻ ምቕባል ጥራይ። At the same time ከዓ እንታይ ይብለና ኣብ 15:1 ከዓ፣ እምበኣር ንሕና ብርቱዓት ዝኾንና ድኻምቶም ድኹማት ክንፀውር ንርእስና ከዓ ባህ ከይነብላ እንታይ ገብር ይግብኣና እዩ። ንሓውኹም ንርእስኹም ባህ ክተብሉ ኢልኩም ንሰባት ኣይተቕርቡ። ብርቱዕ ኢኻ፣ በቃ ንክርስቶስ ባህ ክተብል ግን ንሓውኻ ተቐበሎ። እቲ ጽሑፍ ከምኡ እዩ ዝብል። ንሕና ብርቱዓት ዝኾንና ድኻምቶም ድኹማት። ኣብ ቤተ ክርስቲያን ከምጽኦም እናኸሎ ማለት እዩ። ናይ ሓውኹም፣ ናይ ሓፍትኹም ወይ ናትና፣ ናተይ ድኻም ክትጾሩ እዩ። ነዚ ተረዲእኹም ንሓውኹም ተቐበልዎ። ብዘይ ጥርጥር፣ ብዘይ ዝኾነ ነገር ኮንሲደር ከይገበርና ማለት እዩ። ዝፍረድ ነገር ክህልዎ ይኽእል እዩ፣ ብዘየገድስ። ኣሸጋሪ ክኸውን ይኽእል እዩ፣ ብዘየገድስ። ተቐበልዎ። ዘን ከኣ ናብ ክርስቶስ ኣቢልኩም ከኣ እንታይ ግበርዎ? ምርሕዎ ማለት እዩ። ኣብ 7ን 8ን ነዚ ሓሳብ እዚ ከኣ ጽቡቕ ገይሩ የርጉደልና። እንታይ ይብለና? ክርስቶስ ነቲ ተስፋ ኣቦታት ከጽንዖ፣ ክርስቶስ ነቲ ተስፋ ኣቦታት ከጽንዖስ ምእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ እብል ኣለኹ። ስለዚ ድማ ከምቲ ክርስቶስ ንኽብሪ ኣምላኽ ተቐበለኩም፣ ንሓድሕድኩም እንታይ ግበሩ? ተቐባበሉ። ንኽብሪ ኣምላኽ። ነቦ ከኽብሮ ኢሉስ ንዓና ተቐቢልና። ኣነ ንስኻትኩምን ከኣ ንሓውና ንቕበሎን ንነጽጎን በቲ ዘለዎ መንነት ዘይኮነስ፣ ክርስቶስ ስለ ዝተቐበሎ፣ ንክርስቶስ ምእንቲ ክንሕጉስ፣ ነቲ ክርስቶስ ዝሞተሉ ዕላማ ህያው ምእንቲ ክንገብር። ኢሳያስ ከምኡ ኢሉ፣ "ጻማ ነፍሱ ክርኢ ክጸግብ እውን እዩ" ተባሂሉ ተጻሒፉ እዩ። እዚ ጻማ ናይ ክርስቶስ ምእንቲ ክረክብ፣ ንሓውና እንታይ ንገብሮ? ንቕበሎ። ቀዳማይ ቆሮንጦስ ክልተ ጥቕሲ ኣንቢበ ናብቲ ድሕሪኡ ዘሎ ቀልጢፈ ክሰግር እየ። ቀዳማይ ቆሮንጦስ 9:22 ነዚ ጽቡቕ ገይሩ፣ ቀዳማይ ቆሮንጦስ 9:22። ኦኬ፣ ምዕራፍ 9 ኩላ ንሓውኻ ምቕባል እዩ፣ እቲ ንሓውኻ ንዑ ምንባር እዩ ዝብል፣ ግን እታ ጥቕሲ ደልያ ዘለኹ፣ ኣነ ነቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ። ብኹሉ መገዲ ንገሊኦም ምእንቲ ከድሕን ንኹላቶም ኩሉ ኮንኩ። ምእንቲ ምንታይ ክገብር? ምእንቲ ከድሕን። እንታይ ክገብር? ንሰባት ምእንቲ ክረብሕ፣ ንሰባት ምእንቲ ከድሕን ኩሉ ኮይኑ ዝከኣሎ ዘበለ። እዚ ንሕና ኣብዚ ምድሪ ዘለና ንርእስና ባህ ክነብል ኣይኮንናን። እንታይ ደኣ? ንክርስቶስ። ንክርስቶስ ባህ ዘብሎ ኸኣ ምድሓን ነፍሳት እዩ። ሰባት ክዓብዩ ክጅምሩ ከሎ እዩ ክርስቶስ ባህ ዘብሎ። ንዕኡ ጥዑይ ዝኾነ ኣምልኾ፣ ብዘይ ግብዝና ኣምልኾ ክነቕርበሉ ከለና ክርስቶስ እንታይ ይገብር? ይሕጎስ ማለት እዩ። እዚ ንኣሕዋት ክንቅበሎም ከለና ንኽብሪ መን ኢልና? ንኽብሪ ኣቦ ኢልና ንቕበሎ ማለት እዩ። ካልእ ያዕቆብ 4:11፣ ኣይነው ጥቕሲ የብዝሓልኩም ከም ዘለኹ፣ ግን ጥቕሲ ንባዕሉ ርእሱ ዝኻለ መልእኽቲ ስለ ዘለዎ ክደጋግመልኩም እየ ማለት እዩ። ያዕቆብ 4:11፣ ኣቱም ኣሕዋተየ ንሓድሕድኩም ኣይትተሓማመዩ። እቲ ንሓዉ ዝሓሚ ወይስ ኣብ ሓዉ ዝፈርድ ነቲ ሕጊ ይሓምዮ። ኣብ ሕጊ ዝፈርድ ኣብ ሕጊ እውን ይፈርድ። ኣብ ሕጊ እትፈርድ ግና ፈራዲ እምበር ገባሪ ሕጊ ኣይኮንካን። ስለዚ ንሓውካ ተቐበሎ፣ ንዑ እንታይ ትግበሮ? ኣይትፍረዶ። ብዘየገድስ እንታይ ዓይነት ህይወት ኣለዎ፣ ብዘየገድስ እንታይ ዓይነት ግብሪ ኣለዎ፣ ግን ንሓውና ከም ዘለዎ ንቀበሎ። ኣብ ሻድሻይ ንሓድሕድኩም ተጸዋወሩ ትብል እያ። ጹሮ በቃ። ተቐበሎ ጥራይ ዘይኮነስ ጹሮ ኸዓ። ከሸግረካ ክእል እዩ። ግን ቃሉ ከም ዝነግረና ንሓድሕድኩም እናተጸዋወርኩም። ሓማይ ክኸውን ይኽእል እዩ። ጽሑፍ እዩ። ሓማይ ኢልካ ኣይትርሓቆ፣ ጹሮ፣ መዓዶ። ትዕቢተኛ ክኸውን ይኽእል እዩ። ኣማራጺ የብልካን። ጹሮ። እታ ጽሕፍቲ ከመይ እያ ትብል? ክንሪኦ ኢና። ዓቕልኻ ከወድኣካ ክእል እዩ። ኣማራጺ የለን። ተጸዊዕኻ ኢኻ። ጳውሎስ ከማይ ተባሂሉ። ኣማራጺ የብልካን። ኣብ ኣንፊ ብልሒ እንተ ዳሕርሒርካ ንርእስኻ ትኸፍአካ። ናተይ ናትኩም ኳ እታ መልእኽቲ ንሳ እያ። ንሓውኹም እንታይ ግበርዎ? ጹርዎ። ብዘየገድስ እንታይ ዓይነት ህይወት ኣለዎ፣ ጹርዎ። ኣብ ላዕሊ ኮይኑ ይጎይተተልካ፣ ንሓውኻ ጹሮ። ክትጽልየሉ ትኽእል ተኾንካ ጽልየሉ፣ ክትምዕዶ ትኽእል ተኾንካ ኸዓ መዓዶ። ሓደ ክልተ ጥቕስታት ክነብብ ኢና እሞ ብኡ ኸዓ ገለ ክንብል ኢና። ኤፌሶን 4:32። ንሓድሕድኩም እንታይ ግበሩ? ተጸዋወሩ። ተጸዋወሩ ወይ ንጸዋወር። ጥዑይ ሕብረት ብኸምኡ ጥራይ ኢኻ ክትሕልዎ ትኽእል። ምዝራብ ወይ ገለ ገለ ክትሕልዎ ፈጺምካ ኣይከኣልን እዩ። ኣክሽን ክትወስድ ኣለካ። ሓውኻ ገለ ክገብር ከሎ በቃ ንኸምኡ እየ ተጸዊዐ ኢልካ። ኤፌሶን 4:22። ኦኬ። ኦኬ። 32 እዩ። ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም፣ ንሓድሕድኩም ተለዋህትን ተደናገጽትን ኮይንኩም ይቕረ ተባሃሉ። መን ከም ዝበሎ? ክርስቶስ ንዓይና ከም ዝተቐበለና ንቀባበል፣ ይቕረ ከም ዝበለልና ኸዓ እንታይ ንግበር? ይቕረ ንበሃል። ክብድለና ክእል እዩ። በቃ እታ መልእኽቲ ንሳ እያ። ቆሎሴ 3:12ን 13ን ከዓ፣ ነዚ፣ ቆሎሴ 3:12። እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራትን ኮይንኩም ብምሕረት ልቢ፣ ለውሃት፣ ትሕትና፣ ዓቕሊ ልበሱ። ንሓድሕድኩም እናተጻወርኩም፣ እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሉ። ከምቲ ክርስቶስ ይቕረ ዝበለልኩም፣ ንስኻትኩምን ከምኡ ይቕረ በሉ። ይቕረ ምባል ዝኣበየና እንተ ደኣ ሃሊና፣ ሓንቲ ነገር ዝረሳዕና ኮይኑ ይስምዓኒ። ክርስቶስ ይቕረ ከም ዝበለልና። ከምቲ ክርስቶስ ንዓይና ንዓኻትኩምን ይቕረ ዝበለልና፣ ከምኡ ኸዓ ንሕና ኣብ ንሓድሕድና ይቕረ ክንበሃል። በዚ ኣጋጣሚ እዚ ኣብ ልብና ዘለዉ ወይ ገለ እንተ ደኣ ሃልዮም፣ እታ ዕድል ተጠቐሙላ። ክርስቶስ ይቕረ ከም ዝበለልና፣ ንሕና ኸዓ ኣባና ንሓድሕድኩም እንታይ ግበሩ? እናተጻወርና። ተጻወሩ ማለት እኮ እንታይ ማለት ድዩ? ጥዑም ገለ ድዩ ዝብል ማለት ድዩ? ኣይኮነን። ጸውሮ ማለት ከቢድ ነገር እዩ። ግን ንሳ እያ በቃ፣ እታ ዝሃበና ትእዛዝ ንሳ እያ። እናጸወርካስ በቃ ይቕረ በል። ክሲ እንተለካ በዲልካ እኮ እዩ። በቃ ይቕረ ትብል። መጽሓፍ ቅዱስ መሰውኢ እንተምጻኻስ ሓውኻ ሓዚንልካ ምህላው እንተሎ ግደፎ እቲ መሰውኢ ድሓን። ኬድካ ምስኡ እንታይ ግበር? ተዓረቕ። እዚ ክርስትያናዊ መገዲ እዩ። ምናልባሽ ናይ ዓለም መገዲ ደዶብካ ክኸውን ይኽእል እዩ። ክርስትያናዊ መገዲ ግን ደዶብካ ኣይኮነን። እንታይ ደኣ? ይቕረ እንዳተባሃልካ፣ ክሲ እንተለካ፣ ክስኻ እንዳገደፍካ ከምኡ ትኸይድ ማለት እዩ። ሸውዓተን ሸሞንተን ተሪፈና ኣለዋ፣ ግን እተን ኣርእስቲ ጥራይ ከም ዝበልኩሞ ብኽውድእ ማለት እዩ። ኣይ ቲንክ ግዜና ወዲኡ ስለ ዘሎ። ንሓድሕድኩም ተጸዋወሩ ዝብል እታ ሻድሸይቲ ርኢና ኣለና። ሻብዐይቲ ኸዓ ንሓድሕድኩም እንታይ ግበሩ? ተኸባበሩ። ኣይንፈራራህ ብሩኻት። ምሽ ከምኡ ኢና ንነብር ዘል ተፈራሪሂካ ገለ ኢና ምሽ። ግን መጽሓፍ ቅዱስ እንታይ እዩ? ንሓድሕድና እንታይ ብፍቕሪ እናተኸባበርና እምበር ብፍርሃት እናተጠማመትና ካብ ምንባር ሕብረት ብኸመይ ኢኻ? ብፍቕሪ ክትከባበር እምበር ፍርሃት እንተሎ ድዱብካ ኢኻ። ትዛረቦ ፍሉጥ፣ ተውፅኦ ፍሉጥ፣ እሱ ዝዛረበካ ፍሉጥ፣ በቃ ድዱብካ ትኸይድ ማለት። ግን ክርስትያናዊ ሕብረት እናተፈራራህካ ትኸዶ ዘይኮነስ እንታይ እናኾንካ? እናተኸባበርካ ንሓድሕድካ ብለውሃት እናተፋቐርካ ትኸዶ ነገር እዩ ማለት። ሮሜ 12:10ን ዮሃንስ ገለ ጥቕስታት ከንብብ እሞ ሮሜ 12:10። ኦኬ፣ ንሓድሕድኩም ብምክብባር እናተቐዳደምኩም ብፍቕሪ ኣሕዋት ንሓድሕድኩም ብለውሃት እንታይ ግበሩ? ተፋቐሩ። እንታይ ግበሩ? ተኸባበሩን ተፋቐሩን እዩ ዝብለና ዘሎ። ንሓድሕድናስ ንከባበር። ግን ምንታይ? ብፍቕሪ። ብፍቕሪ ተፈራርሁ ይኮነን ዝብል ዘሎ። ንሓውኻ ፍርሃዮ ገለ ይኮነን። ግን ብፍቕሪ ግን እንታይ ግበሮ? ኣኽብሮ። ደስ ኢልካስ ኣኽብሮ ንሓውኻ። ንሓፍትኻ ደስ ኢልካ ኣኽብራ። ስለዚ ኣብ ንሓድሕድና ዘለና ምክብባርን ምፍቓርን ከዓ ነዚ ዮሃንስ 13 እውን ነዚ 13:34 35፣ ቀዳማይ ጴጥሮስ 1:22 እውን ነዚ ጽቡቕ ገይሩ ገልጸልና። ግን እዛ መልእኽቲ እንታይ እያ? ቅልል ብዝበለት ክነግረኩም፣ ንሓድሕድና እንታይ ንግበር? ንከባበር፣ ብፍቕሪ፣ ብለውሃት፣ ካብ ምፍርራሕ ንውፃእ። እዚ ንሕብረት ክንዕቅበሉ ንኽእል። ከምኡ እንተዘይጌርና ሕብረት ሕብረት ክኸውን ኣይክእልን፣ በረኸት ከምፅእ ኣይክእልን፣ ህይወት ከምፅእ ኣይክእልን። ንሕና ክንሕደስ ኣይንኽእልን ኢና። እቲ ምሕዳስ ኣብዚ እዩ ዝጅምር፣ ግን ሒዝናያ ብዝንመፅእ ነገር እዩ ማለት እዩ። ኣብ ሻምናይ ሻራን ምፍልላይን ምውጋድ እዩ። ነተን ጽሑፋት እየ ስትሬት ዘንብበልኩም ዘለኹ። ንሓድሕድና ጥዑይ ሕብረት ምእንቲ ክህልወና፣ ዲያብሎስ ምእንቲ ከይጻወተልና፣ ሻራን ምፍልላይን። ገላትያ 5:20ን ቆሎሴ 3:8ን ከንብብ እሞ። ገላትያ 5። ኦኬ። እንታይ ይብለና? ኣምልኾ፣ ካብ 19 ጀሚረ እንተንቢብያ ንጹር ክኾነልና እዩ። እቲ ግብሪ ስጋ ግና ግሁድ እዩ። ንሱ ኸኣ ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ እንዳበለ ይገልጾ። እዚ እንታይ እዩ? ኣምልኾ ጣዖት እዩ። ኣየናይ? ምፍልላይ። ጳውሎስ ከኣ ከምኡ ኢሎም ሰብ ቆሮንቶስ፣ ኣብ ማእኸልኩም ሲ እንታይ ሻራን ምፍልላይን ካብ ዝብል ስጋውያን ምዃንኩም ዶ ኣይኮነን እንዳበለ ከኣ ይነግሮም። እዚ ሻራን ምፍልላይን እዚ ካብ ኣምላኽ ከም ዘይኮነ ተረዲእና፣ ስጋውነት ምዃኑ ተረዲእና፣ ማእኸልና ሻራን ምፍልላይን ክነወግድ እዚ ናይ ኣምላኽ ሓሳብ ኮይኑ ይረኣየኒ ማለት። ኣብ ቆሎሴ 3:8 እውን ነዚ ይደግመልና። ኦኬ። እንታይ እዩ? ሕጂ ግና ኢሉ፣ ንስኻትኩም እዚ ኩሉ ኩራ፣ ምንጽርጻር፣ ክፍኣት፣ ጸርፊ፣ ዘሕፍር ዘረባ ካብ ኣፍኩም ኣርሕቑ። ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም ከም ምስሊ ዝፈጠሎ ጌርኩም ነቲ ንፍልጠት ዘሐድስ ሓድሽ ሰብ ዝለበስኩም ንሓድሕድኩም እንታይ ትግበሩ? ኣይትተሓሳሰቡ። እንታይ እዩ እዚ? እዚ ኩራ ካብ ኣፍካ ምርሓቕ። ምሽ ቤተ ክርስቲያን ገለ ዝኾነ ተጌርካ ኮሪኻ ትወፀሉ ነገር እዩ ኮይኑ ዘሎ። እዚ ኸዓ ካብ ኣምላኽ ከም ዘይኮነ ክንርድኦ። ከም ዘይኮነ እኮ ትፈልጥዎ ኢኹም፣ ግን ከዘክረኩም ከዓ። ሻራን ምፍልላይን ኩራን እንታይ ንግበር? ንሕብረት ካብቲ ዲስትሮይ ክገብሮ፣ ከዕንዎ ዝኽእል ቀንዲ ነጥቢ ንሱ እዩ። ስለዚ ነዚ ብምውጋድ ኣብቲ ሕብረት ገለ ኢድና ክነበርክት እዚ ናይ እግዚኣብሄር ፍቓድ እዩ። ኣብ መወዳእታ እንታይ ክብለኩም እደሊ፣ ሕብረተይን ሕብረትኩምን ብሓደ ሰብ ኣይሕሎን እዩ። ሓደ ሰብ ንሕብረት ክሕልዎ ኣይክእልን እዩ፣ ወይ ገለ ውልቀ ሰባት ክሕልዎ ኣይክእሉን እዮም። ናይ ውልቀ ሰባት ግደ ወሳኒ እዩ። ናይ ውልቀ ሰባት ሽግር ከኣ ነታ ማሕበር ከኣ እጸልዋ እዩ። እዚ ናት ዕበ ንኣስ ማለት እዩ። ብዘየገድስ ንዕበ ንንኣስ ኣብቲ ማሕበር ንገብሮ ስጉምታት እንታይ ገብራ እዩ? ነታ ማሕበር ይጸልዋ እዩ። ስለምንታይ? ንሕና እንታይ ኢና? ኣካል ስጋ ክርስቶስ ኢና። ሓደ ኣካል ተተሰቂዩ ብዘሎ ኣካል እንታይ ይኸውን? ሓቢሩ ይስቀ፣ ሓቀይ ዶ? ሓደ ኣካል ተኸቢሩ ኸ? ኩሉ ኣካል ሓቢሩ ይኸብር። እዚ ንሕና ኣካል ስጋ ክርስቶስ፣ ነፍሲ ወከፍ ሰብ ከኣ ኣብቲ ኣካል ስጋ ክርስቶስ ቦታ ከም ዘለዎ። ከምኡ ዝመስለና እንተ ደኣ ሃልዩ ከይመስለኩም፣ ኣብቲ ኣካል ናይ ክርስቶስ ቦታ ኣለና። ተዘየስተውዒልናዮ፣ በዚ ኣጋጣሚ እዚ ክነግረኩም፣ ኣብቲ ኣካል ስጋ ክርስቶስ ቦታ ኣለኩም። ኣነ ክነግረኩም ኣየድልየኩምኒ፣ ወይ ካልእ ሰብ ክነግረኩም ኣየድልየኩምኒ። ልዕሊ ዝኾነ ነገር ቃሉ ብስሙ ብዝኣመናላ መዓልቲ ጀሚርና ኣብቲ ኣካል ስጋ ክርስቶስ እንታይ ኮይንና ኢና መስለኩም? ቦታ ረኺብና ኢና። እዚ ጽፍሪ ኣብ ዝቕንዘወሉ እዋን ጽፍሪ ድያ ትቕንዞ ወይስ ኣካል ብምሉእ እዩ ዝቕንዞ? ሓቀይ? ስለዚ ናይ ሓደ ሰብ ኣብቲ ዝነኣሰ ቦታ ዘሎ ሰብ ዝመስል እኳ ሽግር ነቲ ኣካል እንታይ ገብሮ እዩ? ይጸልዎ እዩ። ስለዚ ኣብ ኣካል ስጋ ክርስቶስ ከም ዘለኹም ተረዲእኹም ወይ ከም ዘለና ተረዲእና እንታይ ክንገብር ኣለና? ኣብዚ ኣካል ስጋ ክርስቶስ ጥዑይ መታን ክኸውን፣ ንብዙሓት ንዕረፍቲ፣ ንብዙሓት ንምሕዳስ መታን ክኸውን እንታይ ንግበር? ካብ እዛ መዓልቲ እዚኣ ጀሚርና ናትና ግደ ወሳኒ እዩ። ጥዑያት ተኾንኩም፣ ጥዑያት ተኾይንና፣ እታ ማሕበር ትጥዒ። ሕሙማት ተኾይንኩም፣ ሕሙማት ተኾይንና፣ ሕሙማት ተኾይንኻ፣ እታ ማሕበር ከኣ ሒዝናያ ንጠፍእ ማለት እዩ። እዚ ነዚ ተረዲእና ብእምነት ክንነብር፣ ንቃሉ ክንምርምሮ፣ ብጸሎት ዘለና ግዜ ክንውስኸሉ፣ ኣብ ሓውኻ ሽግር ኣብ ትርእየሉ እዋን ከይድካ ክትምዕዶ፣ ግን ኣብ ቅድሚ ሰባት ከምዚ ጌርካ ዘይኮነሲ እንታይ ምግባር እዩ? ከይድካ ብውልቁ እንታይ ክትገብሮ? ክትምዕዶ፣ ግዜ ክትሕልፍ፣ ብጥበብ ምስኡ ክትመላለስ፣ ኣብ ቤተ ክርስቲያን ክንነብር ከለና ማለት እዩ። እዚ ነዚ ተረዲእና ብእምነት ክንመላለስ ጎይታ ይደልየና። ጎይታ ባርኽኩም። ወዲኤ ኣለኹ። ሓንቲ ግዜ እንደገና ትንጣቃዕ ደስ ምበለኒ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣምላኽ ተዛሪብና፣ ንዓይ ተዛሪብኒ። ተዛሪብኩም ዶ እግዚኣብሔር? ክብሪ ንኣምላኽ። ኣሕዋት ኣለውና እምበኣር፣ እንደገና ሓንቲ ጣቕዒት ከኣ እስከ። ክብሪ ንኣምላኽ። የሱስ ጎይታ እዩ። የሱስ ጎይታ እዩ። ተባሪኸ። ናይ ብሓቂ ተባሪኽና። ክብሪ ንኣምላኽ ይኹን። ስለዚ እምበኣር የሱስ ጎይታ እዩ። ከመይ ደስ ዘብል መስለኩም ተኻፊልና። ከም ጸባሲ፣ ከምኡ ኣነ ከመይ ክሰትዮ ጸኒሐ መስለኩም። ደስ ኢልኒ በቃ። የሱስ ጎይታ እዩ። ካብ ዘለናዮ ሓፍ ኢልና እስከ እምበኣር ንእሽተይ ክንጸሊ ኢና። በዛ ዝተማሃርናያ። እስኪ እግዚኣብሔር ክረድኣና እስከ። ሰሚዕናያስ ኣለና። ክንነብሮ ድማ እስከ ሓንቲ ደቂቕ ጸሎት ህይወትና እዩ ክኸውን ዘለዎ ትፈልጡ ኢኹም፣ ነፍሲ ወከፍኩም ይርዳእኩም እዩ። ግን ሕጂ ግን ሓንቲ ደቂቕ እስከ ርድኣኒ እስከ ንበሎ እስከ እምበኣር። እተን ዝመሃረና ከንብበልኩም እየ ሕልፍ ኢለ። ምኽንያቱ እቲ ቃል ምስቶም ሰማዕቲ ብእምነት ስለ ዘይሓበረ፣ ምስቶም ሰማዕቱ፣ ኢንፋክት፣ ኣይጠቐሞምን እዩ ዝብል። እስከ ሎሚ ክጠቕመና እዩ። ስለዚ መጀመርያ ምስ እግዚኣብሔር ዘለና ሕብረት ብግልና፣ ክርስትና ብግልና፣ ካልኣይ እውን ብፍልጠት ንዓቢ ዶ ኣለና። ሳልሳይ እውን ኣብ ንሓድሕድና ንመዓዓድ ዝብል ነገር ክዛረበና ጸኒሑ። ድኻም ክንርኢ ከለና ካብ ንሓሚ፣ ካብ ብገለ ጎባ ዓይንና ንጥምቶ ንሓውና ኮፍ ኣቢልና ሲ፣ ኣንታ ብሩኽ እንታይ ኢኻ ትኸውን ዘለኻ? ኣንቲ ብርኽቲ እዚ ርኢና እሞ ከም ዝተገበርኪ ተበልናዮ ጽቡቕ እዩ ማለት እዩ። ኣሰር ኣሰር ሰላምን ፍቕርን ምስዓብ፣ ንሓውኻ መዐንቀፊ ዘይምዃን፣ ንሓውኻ ከም ዘለዎ ምቕባል፣ ንሓድሕድና ክንጸዋወር፣ ንሓድሕድና ክንከባበር፣ ካብ ሻራን ምፍላይን ምርሓቕ ወይ ከዓ ምውጋድ ዝብል ነገር እዩ እሞ፣ የሱስ ጎይታ እዩ። ጎይታ ተዛሪበና። ስቕ ኢሉ ይኣከበና ንእግዚኣብሔር፣ ለካ ክዛረበና ኣኪብና። ጎይታ ንኸንቱ ስለ ዘይኣከብካና ተመስገን። ኣብ ቤትካ ኣኪብካ ብቓልካ ስለ ዘሐጎስካና ተመስገን። እግዚኣብሔር ጽሩይ ዝኾነ፣ እግዚኣብሔር ንነፍስና መንፈስናን ስጋናን ክሃንጽ ዝኽእል ቃል ስለ ዝለኣኽካልና ተመስገን። እግዚኣብሔር ነዚ ቃል እዚ ርእስና ንህብ ኣለና። ዝጎደልናዮ ዝደኸምናዮ ኩሉ ምሕረት ግበረልና። ሕጂ ግን ነዚ ቃልካ ንእዘዞ ኣለና። ንኣሕዋትና ከነኽብሮም፣ ክንቅበሎም፣ ክንምዕዶም፣ ከነፍቅሮም፣ ይቕረ ክንብለሎም፣ ክንምዕዶም ጎይታ ቃል ንኣቱ ኣለና። መንፈስካ ስለ ዝድግፈና ተመስገን። ብመንፈስካ ተደጊፍና እግዚኣብሔር ሓደ ስጋ ስለ ዝኾንና፣ ሓደ ኣካል ስለ ዝኾንና፣ በዚ ድማ ክነኽብረካ፣ ብዙሓት ጥፉኣት ክምለሱ፣ ስቡራት ክዝነኑ፣ ሕሙማት ክፍወሱ፣ ወንጌል ክስበኽ ስለ ዝኾነ ተመስገን። መሰረት ወንጌልካ፣ መሰረት ኣምልኾና፣ ናይ ሓድሕድና ሕብረትን ስለ ዝኾነ ጎይታ፣ ማሕበርካ ስለ ዝኾነት፣ ተራና ክንጻወት ጎይታ፣ ግዴና ክንጻወት ርድኣና። ዝደኸምናዮ፣ ዝጎደልናዮ፣ ዝሓጸርናዮ ኩሉ ምሕረት ግበረልና። ሎሚ ምሸት ክትዛረበና ስለ ዝፈቐድካ ተመስገን። ስለ ትዛረብካና ተመስገን። ቃልካ ልኢኽካ ካብ ጎዳጉድና ስለ ዘውጻእካና ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምንጪ ኣምልኾና፣ ምንጪ ኣገልግሎትና፣ ምንጪ ሓድነትና፣ ምንጪ እዚ ማሕበር፣ ምንጪ እዚ መዛሙር፣ ምንጪ እዚ ቃል እስኻ ኢኻ እሞ ክብሪ እውን ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ይብጻሕኻ። ንጎይታ ክብሪ ሃቦ። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ዘለናዮ ኮፍ ክንብል ኢና እሞ